ስለምንታዩ ገሊኦም ሰባት ኣብ ዝኸድዎ ቦታ ክብሪ ዝረኽቡ ገሊኦም ድማ ብቐሊሉ ዝድፈሩ ዓለም ከመይ ጌራ ክትሕዘካ ከም ዘለዋ መምርሒ ትባ ንስኻ በዓልኻ ኢኻ መብዛሕትኡ ሰብ ክብሪ ይልምን ሓቀኛ ሰብኣይ ግን ክብሪ ከም ዝወሃቦ ይገብር ዘይድፈር ሰብኣይ ማለት ማንም ብኢዱ ክትንክፎ ዘይኽእል ጥራይ ዘይኮነስ ብውሽጡ ሳህነፃ ሓያል መንነት ዘለዎ ብፈተናታት ተስፋ ዘይቆርጥ ብፀርፊ ዘይናወፅን ብጥቕሚ ዘይግዛእን ፍሉይ ፍጥረት ማለት እዩ ከምዚ ዓይነት ሰብኣይ ዘይትንከፍን ዘይድፈርን እዩ ሰላም እዚ ቻናል ስነ ልቦና እዩ እዚ መደብ ዘሳንደልኩም ድማ ኣነ ሓፍትኩም ሊድያ እየ ነዚ ቻናል ሓደሽቲ እንተኮይንኩም ሰብስክራይብ ግበሩ ሰብ ከኽብረካ ወይ ክናዓካ ዝውስን ብመሰረት እቲ ንስኻ ንባዕልካ ዘስመርካዮ መስመር እዩ ዘይትድፈር ምዃን ጉልበት ዘይኮነስ ሸውዓተ መሰረታዊ ናይ ስብእና ዓንድታት እዩ ዘድልየካ ነዘን ሸውዓተ ሚስጥራት ዝፈለጠ ሰብኣይ ኣብ ዝኾነ ኩነታት ከም ዘይነቓንቕ ከውሒ እዩ ቀዳማይ ኣካላዊ ሓይልን ግርማን ኣካላዊ ጥዕናኻን ፅባቐኻን ሓሉ ሓደ ሰብኣይ ኣካላዊ ብቕዓት ክህልዎ ከሎ ብባህሪኡ ግርማ ይህቦ እዚ ማለት ንሰባት ንምፍራሕ ዘይኮነስ ንባዕልካ ዘለካ ክብሪ ኣብ ኣካላዊ ምንቅስቓስኻን ኣቀማምጣኻን ስለ ዘንፀባርቕ ሰባት ክደፍሩኻ ዓቐብ ይኾኖም ኣካላዊ ቅርፅን ጥዕናን ብገንዘብ ዝዕደግ ወይ ብውርሲ ዝርከብ ነገር ኣይኮነን ሓደ ሰብኣይ ብቑዕን ዱልዱልን ኣካላት ክህልዎ ከሎ ዓለም እዚ ሰብ እዚ ስነ ስርዓት ዘለዎ ንባዕሉ ዝእዝዝን ፃዕረኛ እዩ ዝብል ትርጉም ትህቦ ኣካላትካ ቅድሚ ቃልካ ምዝራብካ ብዛዕባ መንነትካ ዝዛረብ ናይ መጀመርታ መልእኽተኛ እዩ ሓደ ብቑዕ ሰብኣይ ኣቀማምጡን ኣካይዱን ዝተፈለየ እዩ ሰባት ብባህሪኦም ነቲ ዱልዱልን ተኣማንነት ዘለዎ ኣካይዳ ዘለዎ ሰብኣይ ንምድፋር ይፈርሑ ኣካላዊ ብቕዓት ምስ ዝህልወካ ንርእስኻ ዘለካ ተኣማንነት ስለ ዝውስኽ ንሰባት ብትብዓት ክትጥምቶም ትኽእል እዚ ድማ ሓደ ካብቲ ዓብዪ መለለይ ዘይድፈር ሰብኣይ እዩ ስፖርት ጥራይ ዘይኮነስ ፅሬትካ ምሕላው ፀጉርካ ምትዕርራይ ከምኡ ድማ ምስ ኣካላትካ ዝስማዕማዕ ኣልባሳት ምኽዳን ዓብዪ ግርማ ይውስኸልካ ሰብኣይ ናይ ግድን ሞዴል ክኸውን የብሉን እንተኾነ ግን ዓርሱ ዝንከባኸብ ክኸውን ኣለዎ እዚ ድማ ንርእስኻ ዘለካ ክብርን ዋጋን ዘርኢ እዩ ኣካላትካ ጥዑይ እንተኮይኑ ኣእምሮኻ ጥዑይ ይኸውን ኣእምሮኻ ጥዑይ እንተኮይኑ ድማ ውሳነታትካ ቁኑዓት ይኾኑ ስፖርት ምስራሕ ካብ ጭንቀት የድሕነካ ሓደ ሓያል ሰብኣይ ድማ ኣብ ትሕቲ ዝኾነ ኩነታት ብቐሊሉ ዘይስበር መንፈስ ይህልዎ ኣካላዊ ሓይሊ ማለት ንሰባት ንምጥቃዕ ዝጥቀመሉ መሳርሒ ዘይኮነስ ንመንነትካ ዘገልግል ዋልታ እዩ ካልኣይ ርእሰ ክብሪ መብዛሕትኡ ሰብ ክብሪ ካብ ደገ ካብ ሰብ ካብ ስልጣን ወይ ካብ ሃብቲ ይፅበእ እንተኾነ ግን ነብሰ ክብሪ ካብ ውሽጢ እዩ ዝጅምር ንርእስኻ ከም ክብርቲ ፍጥረት ጌርካ እንተዘይርኢኻያ ዓለም ብትሑት ዓይኒ ክትርእየካ ዕድል ትባልኻ ማለት እዩ ነብሰ ክብሪ ዘለዎ ሰብኣይ ሰብ ክንዕቑ ኣይኽእልን እዩ ክበሃል ከሎ ሰብ ስለ ዝፍርሖ ዘይኮነስ እቲ ንሱ ንርእሱ ዝህቦ ግርማን ስርዓትን ንዓለም ስለ ዘገድዳ እዩ ሓደ ካብቲ ዓብዪ መለለይ ርእሲ ክብሪ ኣይፋን ምባል ምኽኣል እዩ ክብሪ ዘለዎ ሰብኣይ ኣብ ኩሉ ቦታ ኣይርከብን ክብሩ ኣብ ዘይሕልወሉ ቃላቱ ኣብ ዘይስምዐሉ ወይ ድማ ትርጉም ኣብ ዘይብሉ ቦታ ብምርካብ ጊዜኡን መንነቱን ኣየሕስርን ብዙሕ ግዜ ሰባት ብናይ ጊዜያዊ ረብሓ ወይ ብንእሽቶ ጥቕሚ ተታሊሎም መንነቶም ይሕስሩ እዮም ርእሰ ክብሪ ዘለዎ ሰብ ግን መለክዕ ኣለዎ እዚ ንዓይ ኣይምጥነንን ይብል ብኸንቱ ውዳሴ ኣይታለልን ብናይ ሕሱር ነገር መፈንጥራ ድማ ኣይወድቕን ጥሜቱ ንምዕጋስ ርእሲ ክብሪ ኣይሕስርን ካብ ሕሱር ምግቢ ክቡር ፀው ይመርፅ ነብሰ ክብሪ ዘለዎ ሰብ ምስ ዝኾነ ሰብ ክማጎት ወይ ክበኣስ ኣይትርእዮን ኢኻ ምክንያቱ ደረጅኡ ስለ ዝፈልጥ ምስ ደረጅኡ ዘይምጥኑ ነገራት ግዚኡ ኣይጥፍእን ነብሰ ክብሪ ማለት ንገዛእ ርእስኻ ትገብረላ ዓባይ ውህብቶ እያ ንርእስኻ ከም ንጉስ እንተሪኢኻያ ዓለም ከም ንጉስ ክትቕበለካ እያ ንርእስኻ ከም ተራ ሰብ ወይ ከም መጫወት ካልኦት እንተገዲፋያ ድማ ዓለም ከም ድላያ ክትረግፀካ እያ ሳልሳይ ንውርደት ዘይምቕባል ንእሽቶ ንዕቐት ወይ ውርደት ክመፅእ ከሎ እዚ ኣይፈቅድን የምባል መደብ ሓደ ግዜ ውርደት ንዘርእየካ ሰብ ዕድል እንተሂብካዮ ዳግማይ ንኽደፍረካ ማዕፆ ትኸፍተሉ ኣለኻ ስለዚ ካብ መጀመርታ ክብርኻ ኣይትሕስር ሰባት ከመይ ገይሮም ክሕዙኻ ከም ዘሎ መምርሒ እትህቦም ንስኻ በዓልካ ኢኻ ንውርደት ፍጹም ዘይምፅዋር ክህልወካ ከሎ ንዓለም ኣነ ክቡር እየ ክትደፍሩን ድማ ኣይፈቕደልኩምን እየ ዝብል ንፁር መልእኽቲ ተመሓላልፍ ኣለኻ ብዙሕ ግዜ ሰባት ብላግፂ ብሕሾኽሾኽ ወይ ድማ ብንእሽቶ ፀርፊ ንመንነትካ ክትንክፉ ይፍትኑ እዮም ዋዛ እዩ ወይ ንእሽቶ ነገር ያይልካ ስቕ እንተበልካ ነቲ ሰብ ንኽቕፅለሉ ፍቓድ ትህቦ ኣለኻ ማለት እዩ ሓንቲ ንእሽቶ ነቓ ንመላእ ዓብዪ ዲጋ ከም ተፍርሶ ሓንቲ ንእሽቶ ንዕቐት እውን ንመላእ ክብርኻ ክተፍርሶ ትኽእል እያ ስለዚ ካብታ መጀመርታ መስመር ስርዓት ክትትሕዝ ኣለካ ንውርደት ዘይምቕባል ማለት ኩሉ ግዜ ምበኣስ ምጭራሕ ወይ ብርቱዕ ቃል ምጥቃም ማለት ኣይኮነን
زحيل مكالخلي بهدأت زقبريو نابنت حدا سب زي متنقال انت تزاربك عين دارأخا زبال خاي نجر سرعة زلو أيكونن نمت دقم أيد اللمبال كم عصر تتصرف من على الحي اللو مستر أبتهدأتيو بحرقان انت تزاربها سمعتها وتخون لخا مالتيو بهدأت انت تزاربها جن سب أو قرمخا تحلو لخا كبرخا أبزي حلو لبوتا مصنح نبعلو عبي وردتيو حدا سب وي حدا قجلنا عخان منع انت داوسينو زبالت أقبر ملسي مرحقيو أي تقدس كلون إلخا كابتو بوتا موزع نتب كنعو خازر لي سبات زعابي سعراتيو كبرخا نمحلو نبين خاموخان كم مرجع توسدلكا كاب مسنع سبات منبر مس كبرخا نبين خاموخان يبلز سبأي نبرتو هابتو ويسرحو كسئني خيليو كبرو ترأسي إنو جن بادو يسخون سلازي نخبرخا بهواتخا تواقع لا سب كخبركا تراي زي كونس كنعاكا خمزي خلق فلت اللوو كبرخا هابتخايا بواقع زخونا نقر أي تلوطا سمعيتها سمعيت مقصر مالت سمعيتي بالليل مالت زي كونس نسمعيتها نسخة الزو منبر نساتو نعاها كم زي الزخا مقبار مالتيو حانت حمق قلب مبالغة تراي نعاها كم مسمركا قوصوخا كبأسوخا كبرخا كطفولخا نخوليو سمعيتها كتقوطر خلخاقن سبار نعاها زتقومون متقعتي بلومن إذا قطعك سعرك له كم زبال هو سب كل جزء تعواتيو عالم أب جزء سجمن وترتني أنا حادث أو تمزنه كل نجار تصب أبزل له الجزء هو مخان قليلي اتنا حق حيلجن كل نجار تبلاشو سكت شنا كفرحن كله نسخة جن ترجع حام مفتاحك الدل خلقاي إذا عين السب إننا نسبات يسحب هدوء السواي أو وترت خله كم تأب ما أخل معبل زل عابي كوحيو معبلي عارفون تخنجن نسو أين أنا ما بزحتو سب سمعيتها بقبر مرسي يسب حدا سب انت تعرفوه يتصرف انت دفئوه يدفئ الزقناي انساو بهري حيال سب ايقن تقبار يتوسد حالا نقر مستقاطمو ازي نقر زي سلمن تايقاطمو كما يجير بزبالة تقفوت حيخ اللي يحسب او منقو اتزاقاطم نقر اتزوسد سقمتن ناي سكد حسن مفتار عوتيو سمعيتها بقليلو ابقت خزنبب قالات خدما بسمعيتها مل انت خوينو سبات نعخا بقليلو كقمتو خيخو اليوم سبات كقمتو خمس سخول دما كقوطاطرو خيخو اليوم سمعيتها كتقوطاطر خلخا جن ميستراو تخون صلاتها بمنتاي كم تقالع بمنتاي كم تحقوس وي كم تحرق سلازي فوتو كتنكفو خايفرحو سمعيتها مقصر مالت حاطين مخان مالتيو حاطين يوعي زحل ملكعن صنعاتن جن اي قيرنيو سمعيتها كتقوطاطر مس تجمر نعلم طراي زي كونس نغز ارس خون تغز الخا مالتيو حمشاي سنة سرعة رأسا من محدار نبع الخاك تأزز انت زي خيلخا كال اسبك الزكايو نابنت ام مقبي ام مسته ابدك اسوي ابد ليتات خسنة ساعة انت زي بالخا تجز اي خطخون دخم قون زلو سب اي دما بقليلو يدفار سنة سرعة زلو سب ايقن نبعلو زغز نقوسيو ما بزحتو سب ناطنت مالت زدلو خو مقباريو اللي حسب انت خانقن زدلو كل زقبر سب نابنت زدلو يزبلع زدلو يزستي زدلو ساعة زدقس نصا زي كونس باريا دليتاتيو حقنيا نصا سب ايقن نت زدلو زي كونس نت نعو زقم نجر كغبر زخيليو نبعل خاك تأزز انت زي خيلخا عالم بملكع سراح بملكع ولفي وي بملكع كالو سبات كتأزكايا حدا سبأي ام مقبي ام مسته وي ابصتا ودليتاتو سنة سرعة انت زي بلو ازيام دخم قون يخونو صلاتو وي كتقامو لزدلي سبات دما بازيام كيرم قدقوا نابنت بمستل سكر سبأي مستر يوص كبرات يحسر بقولي للدما يوارد سنة سرعة زلو سبأي جن كابزن العلي اي بلعن اي ستنيلو بعلو مسمر يسمر إذا دما نعلم أنا نبعلي إزجز زبل حيال ملقتين محلالف سنة سرعة مالت قطعات زي كونس نجزء رسخة مفكار مالتيو نبعل خاصلة تخبران سلة تفكران كابت زقود أنا قرت كلا خلال اللخا سنة سرعة زلو سبعي عالم تفرحلو سيد أنا يرعدلو سبات ما يخبروه شاد شاي ميستر خان ولك أو هيوت خان كم كفت متحف كل ميستر خان نقول سبعي تعلل كل زفلت أكاسب بقولي لك تنكفكان كده فركان يخليو حد نجارات نبع الخطر يحزو وحد تزاربي قدما عمي حساب زلو سباي سبات بتنك أيام زقربو أبز على مزيا بوزح تزارب سب بوزح يجاجا بوزح مشتر زوج سب دما بقول لي جمت سبات نعخان متقع مجمرتان عخا كفل تخلوهم دخام خا انت ايو حلنا خازتن كف نجار انت ايو انت عينت وطنا لك ازيام كلهم مسترات خايو
نقول سب كم كفوت مصحف كل مسترها انت نغيرخايوم نعخا نمطقع زدل مسارح بعلها يبخايوم لخا مالتيو مسترها زفلت سب نعخا كقطاطركان كدفركان عبي عدل اللو سبات كل نجر زفلطو سب بقليل زشلشميو نعخا زملكت كل نجر قلص انت خاينو ات نعخا نمفلات زلوم هانقوتا يحسس بانصارو ግን ውሕድ ዝዛረብን ውልቃዊ ህይወቱ ብጥንቃቐ ዝሕዝ ሰብኣይ ሚስጥራዊ ግርማ ኣለዎ ሰባት ንዓኻ ብጥንቃቐ እዮም ዝቐርቡኻ ምክንያቱ እንታይ ከም ትሓስብን እንታይ ዓይነት ዓቕሚ ከም ዘለካ ብንጹር ስለ ዘይፈልጡ ክደፍሩኻ ኣይደፍሩን ሓደ በሊሕ ሰብኣይ እዘን ሰለስተ ነገራት ኣብ ውሽጡ ጥራይ ክሕዘን ይፅዕር መጻኢ ውጥናትካ ስራሕካ ወይ ውጥንካ ከይተዓወተ ኣይትዕልል ውፅኢትካ ባዕሉ ክዛረብ ሕደጎ ካልኣይ ውልቃዊ ናይ ስድራ ቤት ጉዳይ ናይ ስድራ ቤት ፀገማት ወይ ውሽጣዊ ጉዳያት ንደገ ምውፃእ ንስድራኻን ንርእስኻን ንዕቐት ምዕዳም እዩ ሳልሳይ ድኻምኻን ፍርሕኻን እዚኦም ንኣዝዮም እሙናት ሰባት ጥራይ ዝግለጹ እዮም ንኩሉ ሰብ ድኻምኻን ተነጊርካዮ ኣብ ሰዓት ፀገም ክጥቀሙሉ እዮም ኣምላኽ ክልተ እዝኒ ሓደ መልሓስ ዝሃበና ካብ ንዛረቡ ዕፅፊ ክንሰምዕ ስለ ዘለና እዩ ብዙሕ ዝዛረብ ሰብ ባዕሉ ንባዕሉ የቃልዕ ውሕድ ዝዛረብ ሰብ ግን ናይ ካልኦት ሰባት ሓሳብን ስምዒትን ክመዝን ዕድል ይረክብ ኣብ ዘድሊ ሰዓት ጥራይ ሓንቲ ዓሚቕ ሓሳብ ምስ ትዛረብ ቃላትካ ርዝነት ይልዎም ሰባት ድማ እዚ ሰብ እዚ ክዛረብ ከለኹ ጽቡቕ ነገር ይዛረብ ኢሎም ጽን ኢሎም ሰምዑኻ ህይወትካ ከም ክቡር ሙዚየም እያ ኩሉ ሰብ ክኣትወን ክሪኣን ኣይትፍቀድ ነቶም ዝበለጹን ዝተመረጹን ሰባት ጥራይ መእተዊ ፍቓድ ሃብ ሚስጥርካ ምዕቃ ማለት ንርእስኻ ምኽባር ማለት እዩ ሸውዓይ ዝሓሸ ሰማዒ ምዃን ብዙሕ ዝዛረብ ሰብ ብዙሕ ይጋገ ብዙሕ ዝጋገ ሰብ ድማ ንዓት ይዕድም ውሕድ ተዛራቢ ግን ድማ ሰማዕ ይኹን ሰባት ንስኻ ዘይተዛረብካዮ ነገር ክጥቀምሉ ስለ ዘይኽእሉ ኣብ ቅድሚኦም ከም ዘይትድፈር ዕርዲ ትኸውን ጫውጫውታ ዘይፈቱ ሰብኣይ ኩሉ ግዜ ክብሩ ዝለዓለ እዩ ብዙሕ ምስ ትዛረብ ድኻምኻ ፍርሕኻ ወይ ድማ ጌጋታትካ ንሰባት ብነፃ ትህቦም ኣለኻ ስቕ ኢልካ ክትሰምዕ ከለኻ ግን ሰባት እንታይ ከም ትሓስብ ክፈልጡ ኣይኽእሉን እዚ ስቕታ ዝነዓኻ ዘይትድፈር ይገብረካ ፀላእትኻ ወይ ተወዳደርትኻ ብምንታይ ከም ዝጥቁዕኻ ስለ ዘይፈልጡ ኣይደፍሩኻን ዝሰምዕ ሰብኣይ ንሰባት ብቐሊሉ ከንብቦም ይኽእል እዩ ሰባት ክዛረቡ ከለዉ መንነቶም ተንኮሎም ወይ ድማ ቅንዕንኦም ይገልጹ እዮም ንስኻ ስቕ ኢልካ ምስ ትሰምዕ መን እሙን ምዃኑ ትፈልጥ መን ተንኮለኛ ምዃኑ ተስተውዕል እቲ ኩነታት ናበይ ገጹ ይኸይድ ከም ዘሎ ብንጹር ትርዳእ እዚ ድማ ጌጋታት ንኸይትሰርሕን ጥበባዊ ውሳነ ንኽትወስድን ይሕግዘካ ኩሉ ግዜ ዝዛረብ ሰብ ቃላቱ ዋጋ ይብሎምን ሰባት እዚ ድዩ ወትሩ ከምዚ ኢሎም ይንዕቕዎ እቲ ውሕድ ዝዛረብን ዝሰምዕን ሰብኣይ ግን ሓንቲ መዓልቲ ቃል ምስ ዘውፅእ ኩሉ ሰብ ፀጥታ ይሕዝ ቃላትካ ከም ወርቂ ክኾኑ ኣለዎም ውሕዳት ግን ድማ ክቡራት ብዙሕ ዝዛረብ ሰብ ግን ቃላቱ ከም ሕፃ እዮም ብዙሓት ግን ድማ ርካሻት ዘይድፈር ሰብኣይ ማለት ውሽጣዊ ሰላሙ ዝሓለወ ብደገ ዝመፅእ ማዕበል ዘየናቐንቆ ንባዕሉን ንሰብን ዘኸብር ግን ድማ ብጥቕሚ ይኹን ብስምዒት ዘይግዛእ ነፃ ሰብኣይ ማለት እዩ ዘይድፈር ሰብኣይ ዕቡይ ወይ ተባእሲ ማለት ኣይኮነን የግዳስ ትርጉም ዘለዎ ህይወት ዝነብር ንባዕሉ ዘኸብር ካብ ሰብ ተፅቢት ዘይገብርን ኣብ ዕላምኡ ዘተኩርን ሰብኣይ ማለት እዩ ከምዚ ዓይነት ሰብኣይ ብባህሪኡ ዘይትንከፍ ዘይድፈር እዩ ንሎም ዘዳለኹም መደብ እዚ መስል ኣብ ዝቕፅል ቪድዮ ብኻልእ ኣገዳሲ ርእሲ ክሳብ ንራኸብ ሰላም ፅንሑ